ሰላም ክቡራት ተኸታተልቲ ዳስና ኤክስትራ፣ ንሕጂ ኣብ ዝተዳለወ ዜናታት ኣብቲ ኣብ መንጎ እስራኤልን ሓማስን ዘሎ ሓድሽ ምዕባለታት ዝድህስስ ትሕዝቶ ክህልወና እዩ። ኣብዛ ቻነል ድማ ናይ ወትሪ ተኸታተልቲ ንምዃን ሳብስክራይብ ክትገብሩን ነታ ናይ ደወል ምልክት ክትጥውቑን ብኽብሪ ይዕድመኩም። ኣብ መንጎ እስራኤልን ሓማስን ዝካየድ ዘሎ ኲናት ጌና ይቕጽል ኣብ ዘለወሉ እዋን፣ ኣባል ናይቲ ቀዳማይ ሚኒስተር እስራኤል ቤንጃሚን ናታንያሁ ዝመርሖ ሰልፊ ሊኩድ ዝኾነትን ኣባል ፓርላማ እስራኤል እውን ዝኾነት ሪቪታል ታሌ ጎትሊቭ፣ ሃገራ ኣብቲ ኣንጻር ሓማስ እትገብሮ ዘላ ኲናት ኒውክለራዊ ኣጽዋራት ክትጥቀም ጻውዒት ኣቕሪባ። እስራኤል ከም ዝፍለጥ ብርክት ዝበሉ ከበድቲ ኣጽዋራት ትውንን ምዃና ዝፍለጥ ኮይኑ፣ ኒውክለራዊ ኣጽዋራት እውን ካብ 1960ታት ከም ዝወነነት ይግለጽ እኳ እንተኾነ፣ እታ ሃገር ግና ክሳብ ሕጂ ብዕሊ ኒውክለራዊ ኣጽዋር ወኒና ከም ዘላ ገሊጻ ኣይትፈልጥን እያ። እዛ ሕጂ ሃገራ ኒውክለራዊ ኣጽዋራት ክትጥቀም ሕቶታት ተቕርብ ዘላ ኣባል ናይቲ ናታንያሁ ዝመርሖ ሰልፊ ሊኩድ ዝኾነት ፖለቲከኛ፣ ኣብ ትዊተር ኣብ ዘርግሐቶ ጽሑፋት፣ ቃዛ ጠቕሊላ ንኽትድምሰስ ሕቶታት ተቕርብ ዘላ ኮይና፣ ሃገራ ድማ ነዚ ንምትግባር ኒውክለራዊ ኣጽዋራት ክትጥቀም እያ ጻውዒታት ተቕርብ ዘላ። ንሳ ኣብቲ ጻውዒታ ንማእከላይ ምብራቕ ዘንቀጥቅጥ መጥቃዕቲ ጥራይ እዩ ክብረትን ሓይልን ድሕነትን እዛ ሃገር ዝመልስ። ኩሉ ክትገብሩን ኣጽዋር ምጽኣተ ዓለም ብዘይ ፍርሒ ኣንጻር ጸላእትና ክትጥቀሙ እላቦ። እስራኤል ንኹሉ ኣብ ትሕቲኣ ዘሎ ኣጽዋራት ክትጥቀመሉ ኣለዋ ክትብል እያ ጻውዒት ኣቕሪባ ዘላ። ንሳ ኣብዚ እዋን ሓማስ ኣብ ልዕሊ እስራኤል የባጭ እዩ ዘሎ ብምባል መንግስቲ እስራኤል ቅልጡፍ መልሲ ክህብ ከም ዘለዎ እያ ኣስሚራትሉ። ንሓደ ከባቢ ቃዛ ምጽራይ ጥራይ እውን እኹል ኣይክኸውንን እዩ፣ መንግስቲ ንኹሉ ክድምስሶ ኣለዎ ክትብል እውን እዛ ፖለቲከኛ ጻውዒት ከተቕርብ እያ ተሰሚዓ። ብወገን ሓማስ ድማ ንነዊሕ እዋን መራሒ ናይቲ ዕጡቕ ጉጅለ ዝነበረ ኻልድ ምሽዓል ሎሚ ዓርቢ ናይ ጅሃድ መዓልቲ ኢሉ ብምጽዋዕ ጸረ እስራኤል ዝኾነ ሰላማዊ ሰልፍታት ብደገፍቲ ፍልስጤም ኣብ ፈቐዶ ጎደናታት ሃገራት ዓለም ክካየድ ጻውዒት ድሕሪ ምቕራቡ፣ ብርክት ዝበላ ሃገራት ጸጥታዊ ውሕስነተን ንምርግጋጽ ልዑል ጥንቃቐታትን ምድላዋትን ክገብራ ከም ዝጸንሓን ድሮ እውን ብርክት ዝበሉ ሓለውቲ ጸጥታ ናብ ጎደናታት ኣዋፊረን ከም ዘለዋ ተገሊጹ። ኣብታ 1.6 ሚልዮን ኣይሁዳውያን ከም ዝነብርዋ ዝግለጽ ከተማ ኒውዮርክ ሕቡራት መንግስታት ኣሜሪካ፣ ኣባላት ጸጥታ ካብ ዕረፍቶም ተጸዊዖም ኣብ ተጠንቀቕ ክኾኑ ትእዛዝ ዝተመሓላለፈ ኮይኑ፣ ኣብ ገለ ሃገራት ዓረብ ድማ ብርክት ዝበለ ህዝቢ ኣብ ጎደናታት ወጺኡ ንፍልስጤም ዘለዎ ደገፍን ኣንጻር እስራኤልን ሰላማዊ ሰልፍታት ክገብር ተራእዩ ኣሎ። እስራኤል ብወገና ኣብቲ ኣብ ቃዛ ተካይዶ ዘላ መጥቃዕቲ ኣብቲ ሓማስ ተሓቢኡሉ ኣሎ ዝበለቶ ናይ ትሕቲ ምድሪ ኣንደራት ክትበጽሕ ጻዕርታት ትገብር ከም ዘላ ኣፍሊጣ። ንሳ ኣብ መግለጺኣ ክሳብ ሕጂ ኣብ ልዕሊ ቃዛ ኣብ ዝገበረቶ መጥቃዕትታት ንናይ ሓማስ ናይ ትሕቲ መሬት ዕላማታት ትሃርም ከም ዘላ እያ ኣፍሊጣ። ወሃቢ ቃል ሰራዊት እስራኤል ብዛዕባ ቃዛ ክዛረብ እንከሎ ድማ፣ ብዛዕባ ቃዛ ክትዛረብ እንከለኻ ከምዚ ክትሓስቦ ኣለካ፣ እቲ ላዕለዋይ ቀጸላ ሲቪላዊ እዩ ዝነብሮ፣ ብድሕሪኡ ድማ ኣብ ትሕቲኡ ናይ ሓማስ ቦታታት ኣሎ። ናብቲ ሓማስ ትሕቲ ምድሪ ዝሃነጾ ኣንደራት ክንበጽሕ ኢና ንጽዕር ዘለና ኢሉ። እስራኤል ኣብ ትሕቲ ቃዛ ክሳብ ክንደይ ኪሎ ሜተር ዝበጽሕ ኣንደራት ኣሎ ርጉጽ ኣፍልጦ ከም ዘይብላ እኳ ትገልጽ እንተኾነት፣ ነቲ ኣብ ትሕቲ መሬት ቃዛ ዘሎ ኣንደራት ናይ ሓማስ ግና ቃዛ ሜትሮ ብምባል እትጽውዖ ኮይና፣ እቲ ካናላታት ከኣ ኣብ ሙሉእ ቃዛ ኣብ 41 ኪሎ ሜተር ቁመት፣ 10 ኪሎ ሜተር ግፍሒ ዝርከብ ምዃኑ እዩ ዝግለጽ። ኣብ 2021 ሰራዊት እስራኤል ኣስታት 100 ኪሎ ሜተር ኣንደራት ናይ ሓማስ ከም ዘዕነወ ገሊጹሉ ኣብ ዝነበረ እዋን፣ ሓማስ ግና ኣንደራቱ ክሳብ 500 ኪሎ ሜተር ከም ዝዝርጋሕን ካብኡ ድማ 5 ሚእታዊት ጥራይ ከም ዝተሃርመን እዩ ገሊጹ ነይሩ። እዚ ድማ ምስ ናይ ለንደን ናይ ትሕቲ ምድሪ ካናላታት ከተወዳድሮ እንከለኻ፣ ካብቲ 400 ኪሎ ሜተር ዝበጽሕ ናይ ለንደን ካናላታት፣ ናይ ሓማስ ኣብ ቃዛ ዝርከብ ካናላታት ዝነውሐ ማለት እዩ። ካልእ ሓማስ ኣውጺኡ ኣብ ዘሎ መግለጺ፣ ካብቶም ቀዳም መጥቃዕቲ ድሕሪ ምፍጻሙ ጅሆ ዝሓዞም ወጻእተኛታት እውን ዝርከብዎም ብርክት ዝበሉ እስራኤላውያን፣ 13 ብሰንኪ እቲ እስራኤል ኣብ ቃዛ ትገብሮ ዘላ መጥቃዕትታት ህይወቶም ከም ዝሰኣኑ ገሊጹ። ከታይብ ዕዘዲን ኣልቀሳም ዝበሃል ወተሃደራዊ ክንፊ ሓማስ ኣብ ዘውጽኦ መግለጺ፣ 13 ካብቶም ጅሆ ተታሒዞም ዝነበሩ ወጻእተኛታት እውን ዝርከብዎም ኣብ ሓሙሽተ እስራኤል ብነፈርቲ ደብዳብ ዘካየደትሉ ቦታታት ህይወቶም ስኢኖም ኣለዉ ኢሉ። ሓማስ ብቐዳም ኣብ ልዕሊ እስራኤል ሃንደበታዊ መጥቃዕቲ ድሕሪ ምክያዱ፣ ክሳብ 150 ዝበጽሑ ወጻእተኛታት እውን ዝርከብዎም እስራኤላውያን ዜጋታት ናብ ቃዛ ሒዝዎም ብምምላስ ጅሆ ሒዝዎም ከም ዘሎ እዩ ዝግለጽ። እስራኤል ብወገና ሓማስ ብቐዳም መጥቃዕቲ ድሕሪ ምክያዱ ኣብ ልዕሊ ህጻናት ዝፈጸሞ በደላት ንምርኣይ፣ ሬሳታት ብጥይት ናይ ዝተቐትሉን ዝተቓጸሉን ህጻናት ብመንገዲ ዕላዊ ሕሳብ ቤት ጽሕፈት ቀዳማይ ሚኒስተር እታ ሃገር ኣብ ማሕበራዊ ገጻት ኢንተርኔት ዘርጊሓ ኣላ። ወሃቢ ቃል እቲ ቤት ጽሕፈት ነቲ ስእልታት ዝዘርግሕሉ ምኽንያት ክገልጽ እንከሎ ድማ፣ ዓለም እቲ ሓማስ ዝፈጸሞ ክትርእዮ ስለ ዝደለና እዩ ክብል እንከሎ፣ ቀዳማይ ሚኒስተር ቤንያሚን ናታንያሁ ድማ ንሚኒስተር ወጻኢ ጉዳያት ኣሜሪካ ኣንቶኒ ብሊንከንን ንገለ መራሕቲ ኔቶን እቲ ስእልታት ከም ዘርኣየ ተገሊጹ ኣሎ። እዚ ከምዚ ኢሉ እንከሎ ድማ፣ ሰራዊት እስራኤል ኣብ ቃዛ ንዝነብር ኩሉ ኣብ ውሽጢ 24 ሰዓታት ናብ ደቡባዊ ቃዛ ክግዕዝ ከም ዘለዎ ንውድብ ሕቡራት ሃገራት ከም ዝሓበረ ወሃቢ ቃል እቲ ዓለም ለኻዊ ትካል ኣፍሊጡ። እቲ ብሰራዊት እስራኤል ካብ ሰሜናዊ ቃዛ ክግዕዝ ዝሕተት ዘሎ በዝሒ ህዝቢ ድማ 1.1 ሚልዮን ዝበጽሕ ኮይኑ ኣስታት ፍርቂ ካብ መላእ ህዝቢ ቃዛ ከም ዝኾነ ውድብ ሕቡራት ሃገራት ይገልጽ። እቲ ተሃስዩ ዘሎ ከባቢ ጽዑቕ ህዝቢ ንዘለዋ ከተማ ቃዛ እውን ዘጠቓልል እዩ። እቲ መጠንቀቕታ ቅድሚ ፍርቂ ለይቲ ብኣቆጻጽራ ቃዛን ኢየሩሳሌምን ከም ዝተዋህበ ተፈሊጡ ኣሎ። ውድብ ሕቡራት ሃገራት ንፍልስጤማውያን ዘድሊ ኣዝዩ ህጹጽ ሰብኣዊ ሓገዝ ንምምላእ 294 ሚልዮን ዶላር እዩ ሓቲቱ ዝርከብ። ቤት ጽሕፈት ምውህሃድ ሰብኣዊ ጉዳያት ውድብ ሕቡራት ሃገራት ወይ ኦቻ ሃገራት ንኣዝዩ ህጹጽ ድሌታት ፍልስጤማውያን 294 ሚልዮን ዶላር ቅልጡፍ ምወላ ክገብራ ዝሓትት ጻውዒት ኣቕሪቡ ኣሎ። እቲ ገንዘብ ንኣስታት 1.2 ሚልዮን ሰባት ንምሕጋዝ ከም ዝውዕል እውን እቲ ትካል ሓቢሩ። ኣብ ወሽመጥ ቃዛ ትማሊ ሓሙስ ጥራይ ልዕሊ 84,000 ሰባት ብዘይ መጽለሊ ከም ዝተረፉ ዝገለጸ እቲ ትካል፣ ኣብዚ ሕጂ እዋን ልዕሊ 423,000 ሰባት መጽለሊ ከም ዘይብሎም እዩ ዝገልጽ። ሰራዊት እስራኤል ከኣ ከምዚ ዓይነት ሰብኣዊ ቅልውላው ኣጋጢሙሉ ኣብ ዘሎ እዋን እዩ ኣብ ውሽጢ 24 ሰዓታት ልዕሊ 1.1 ሚልዮን ሰባት ካብ ሰሜናዊ ቃዛ ክወጹ ንውድብ ሕቡራት ሃገራት ሓቢሩ ዘሎ። ይኹን እምበር ኣብ ከተማ ቃዛ ወሃቢት ቃል ቀይሕ ወርሒ ዝኾነት ነባል ፋርሳክ ኣብ ዝሃበቶ መግለጺ፣ እቶም ነበርቲ ብሰላም ክጉዕዙ ዝኽእልሉ መንገዲ የለን እያ ኢላ። ንሳ ንኣሶሽየትድ ፕረስ ኣብ ዝሃበቶ ሓበሬታ፣ ሕሙማትና እንታይ ክኾኑ እዮም? ቁሱላት ኣለዉና፣ ኣረጋውያን ኣለዉና፣ ኣብ ሆስፒታላት ዝርከቡ ቆልዑ እውን ኣለዉና ኢላ። ብዙሓት ሓካይም ካብ ሆስፒታላት ምውጻእን ሕሙማት ምግዳፍን ኣብዮም ከም ዘለዉ እውን ወሲኻ ገሊጻ። ንሳ ብተወሳኺ ንማዕከን ዜና ቢቢሲ ኣብ ዝሃበቶ መግለጺ፣ ሰባት ዝኸድሉ ቦታ የብሎምን፣ ኣብ መላእ እቲ ከባቢ ድምጺ ቦምባታት እናተሰምዐ ሰባት ናብ ካልእ ከባቢ ክጉዕዙ ምሕታት፣ እሞ ድማ ምስዚ ዓቢ ዕንወት መሰረተ ልምዓትን ጽርግያታትን ንኽትኣምኖ ዘጸግም ነገር እዩ ክትብል ኣረዲኣ። እዚ ከምዚ ኢሉ እንከሎ ድማ ሓደ ግብጻዊ ፖለቲከኛ፣ እዚ ስጉምቲ እስራኤል ፍልስጤማውያን ካብ ቃዛ ናብ ግብጺ ክጉዕዙ ንምግዳድ ዝዓለመ ምዃኑ ገሊጹ ኣሎ። ሕቡራት መንግስታት ኣሜሪካ ብወገና ዜጋታታ ካብ እስራኤል ናብ ዓዶም ናይ ምምላስ ቀዳማይ በረራ ወሃቢ ቃል ሃገራዊ ድሕነት ኣሜሪካ ጆን ኪርቢ፣ ዜጋታት ብመሬት ይኹን ብባሕሪ ክወጹ ዝሕግዙ ካልኦት መንገድታት እውን ክናደየሎም ምዃኖም ገሊጹ። ከም ኣርጀንቲና፣ ፈረንሳ፣ ደቡብ ኮርያ፣ ኣውስትራልያ፣ ካናዳን ካልኦት ሃገራት እውን ኣብ መዛዘሚ ናይዚ ሰሙን ዜጋታተን ካብ እስራኤል ከውጽኣ ምዃነን ሓቢረን ዝነበራ ኮይነን፣ ካናዳ ድሮ 132 ዝበጽሑ ዜጋታታ ካብ እስራኤል ናብ ግሪክ ኣግዒዛቶም ኣላ። ጃፓን እውን ኣብ መወዳእታ እዚ ሰሙን ንዜጋታታ ንምውጻእ ናብ እስራኤል ነፋሪት ክትሰድድ ምዃና ትገልጽ። ካልእ ምስዚ ዘሎ ኩነታት ብዝተሓሓዝ፣ መንግስቲ ፈረንሳ ኣብ ሃገሩ ንፍልስጤም ዝድግፍ ሰልፍታት ኣጊዱ። ሚኒስተር ውሽጣዊ ጉዳያት ፈረንሳ ጀራርድ ዳርማኒን፣ እቶም ሕጊ ዝጥሕሱ ዘለዉ ወጻእተኛታት ካብታ ሃገር ክስጎጉ ከም ዝኽእሉ ከጠንቅቕ እንከሎ፣ ፕሬዚደንት ኢማኑዌል ማክሮን ድማ ሓድነት ክህሉ ጸዊዑ ኣሎ። እዚ ስጉምቲ ዝውሰድ ዘሎ ሃገራት ኤውሮጳ ብሰንኪ ኲናት እስራኤልን ሓማስን ጸረ ሴማውነት ማለት ጸረ ኣይሁዳውያን ስምዒታት ከይነቱግ ኣብ ዝሰግኣሉ ዘሎ እዋን እዩ። እንተኾነ እቲ እገዳታት እኳ እንተተኣወጀ፣ ብርክት ዝበሉ ደገፍቲ ፍልስጤም ዝኾኑ ሰልፈኛታት ግን ብሓሙስ ኣብ ጎደናታት ፓሪስ ወጺኦም ጸረ እስራኤል ተቓውሞታት ኣስሚዖም እዮም። ኣብቲ 3,000 ዝኾኑ ሰልፈኛታት ባንዴራ ፍልስጤም እናንበልበሉ፣ እስራኤል ቀታሊት ፍልስጤም ክትዕወት እያ ዝብል ጭርሖታት እናስምዑ ዘካየድዎ ሓያል ሰልፊ፣ ፖሊስ ሰልፈኛታት ንምብታን ማይ ነጺጉን ገለ 10 ዝኾነ ድማ ካብ መራሕቲ እቲ ሰልፊ ኣብ ትሕቲ ቀይዲ የእትዩን እዩ። ነዚ ዝኣዘዘ ሚኒስተር ውሽጣዊ ጉዳያት ፈረንሳ ዳርማኒን፣ እቶም ሕጊ ዝጻረሩ ህዝባዊ ስርዓት ብምዝራግ ክእሰሩ ኣለዎም ኢሉ። ደገፍቲ ፍልስጤም ዝኾኑ ጉጅለታት ግን እዚ ውሳነ ንናጽነት ሓሳብካ ምግላጽ ኣብ ሓደጋ ከእቱ ምዃኑ ብምግላጽ፣ ንህዝቢ ፍልስጤም ዝድግፍ ሰልፊ ክቕጽሉ ቃል ኣትዮም ኣለዉ። ንሕጂ ዝተዳለወ ዜናታት እዚ እዩ ነይሩ። ብካልእ ክሳብ ንራኸብ ሰላም ንዓኹም።